ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ህዝብና ብሓፈሽኡ ህዝቢ ትግራይ ብዙሓት ናይ ቅድም ቀዳድም ዝወሃቦም ኣጀንዳታት ኣለዉ እዮም። ስለዚ ፕራዮሪቲ ኳድራንት ኣውፂእና ንርእዮም እንተኢልና ብዙሓት ፀገማት ኣለዉ ቅድሚያ ክወሃቦም ዝኽእል። መጀመርያ እንተንብልካ ኢኻ እቲ ልምዓት ካልእ ትሓስብ፣ ግን ከምኡ እውን እቶም ናብቲ ከባቢ ዘለዉ ፀገማት ከልዕሎም እየ ማለት እዩ። መጀመርያ ግን ህዝብና ፖለቲካል ስታቢሊቲ የድልዮም። ዝተመዛበለ ህዝብና ኣሎ። ኩሉ ግዜ ካብ ህልናና ክንርስዖ የብልናን። ከምዚ ጌርካ ምልዓልን እቲ ህዝቢ እሱ ሓገዝ እዩ። ትግራይ ካብቶም ፀላእቲ ዝተሻመይዎ መሬታ ከይኣክል ኣብ ሰለስተ ተመዲባ ከም ናይ ጉዚ ስጋ እያ ትመሓደር ዘላ። ህዝብና ኣብ ኬላ ተሳቒዩ ይነብር ኣሎ። ኣብ ወሰና ወሰን ኤርትራ ዘሎ ህዝብና ኣብ ስቓይ ኣሎ። ብሓፈሽኡ ከም ዞባ ምብራቕ ወሲድና ኣብቲ ምዕራብን ሰሜን ምዕራብን ዘሎ ቦታ እውን ከምኡ ማለት እዩ። ኣይትውፅኡ እባ ፅንሑ፣ ፅናሕ እስኪ። ኤንድ ድሕሪ ትወፁ ክነጠቓልላ ኢና። ከም ወረዳ ፅዒ ግን እንታይ ከልዕል ይኽእል? ከባቢ ዝለዓለ ፈርቲሊቲ ሬት ዘለዎ ከባቢ እዩ። ብዙሕ መንእሰይ ኣሎ፣ ብዙሕ እዩ ዝወልድ። ሶ እታ መሬት ፅበት ከምታ ማንም ዝፈልጣ እዩ። ስለዚ ሰፊሕ ዝኾነ ናይ መሬት ፅበት እና ስራሕ ስእነት ስለ ዘሎ መንእሰይና ድራር ዓሳ እዩ። ንሕና ኣብዚ ከተማ መቐለ ንነብር ሰባት ንግሆ ንግሆ ክልተ ሰለስተ ሬሳ እናተቐበልና ኢና ንውዕል ማለት እዩ። ስለዚ ከቢድ ዝኾነ ናይ ሸቕሊ ኣልቦነት ወይ ስራሕ ኣልቦነት ኣሎ። ከም ሃገሩ ከምቲ ካልእ ክፋል ትግራይ ድማ ሰፊሕ ዝኾነ ናይ ሰናይ ምምሕዳር ፀገማት እውን ኣሎ። ከባቢና ሰፊሕ ዝኾነ ናይ ቱሪዝም ማእኸል እዩ። ኮይኑ ግን መሰረተ ልምዓት የለን። ከምቲ ኩሉ ዝፈልጦ ናይ መንገዲ ፀገም ኣለና። ካብ ከተማ ውቕሮ ጀሚሩ ዘሎ መንገዲ ተሪፍዎ ሕዚ ምስ ዝነበረ ክራማት ኣብቲ ከባቢ ክትበፅሕ ስቓይ እዩ። ስለዚ እዚ ናይ ቅድሚያ ቅድሚያ ዝወሃቦ ጉዳይና እዩ። ካብኡ ብምቕፃል ምስ ጎረቤት ህዝቢ ዓፋር ክሳብ ሕዚ ናብ ሰላም ኣይመፀን ዘሎ። ስለዚ ከም ዞባ ምብራቕ ብሓፈሽኡ ሓደ መዓልዎ ተትግበር፣ ብካልእ ዞባታት ተጀሚሩ፣ ስፔሻሊ ደቡብ ምብራቕ ዝዓት ጀሚሮም እዮም ምስቲ ጎረቤት ህዝቢ ዓፋር። ብከባቢና ግን ኣይተጀመረን ዘሎ ማለት እዩ። ስለዚ እቲ ኢኮኖሚ ናይ ባዕሉ ፖዚቲቭ ፅልዋ ስለ ዘለዎ ክጅመር ኣለዎ ኢለ ይሓስብ። እንደገና ኣብቲ ከባቢና ብጣዕሚ ዘሰክፍ ናይ ትምህርቲ ፅላኣት ፀገም ኣሎ። ኣብ ልዕሊ ብፀላእቲ ምዕናይ እንተን ኣብያተ ትምህርቲ ሕዚ ዝመሃር ህፃን የለን። ብርኪ ተተኺሉ ንእሽተን 12 13 ተወፂሑ ናብ ስዑዲ ዓረብ ኣቢሉ ይኸድ። ኣብ በረኻታት የመንን ስዑዲ ዓረብን እዩ ዝሞት ዘሎ ማለት እዩ። ስለዚ እዚኣቶም ብትኹረት ክረኣዩ ኣለዎም ኢለ ይሓስብ። ምስቲ ዘሎ ግዜ ታንኪዩ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ምናልባት ካብ ብጣዕሚ ልበይ ዝሰብሩኒ ንግግራት ኣብዚ ናይ ህዝቢ ኣብ ትግራይ ፖለቲካ ዝኹሉ መስዋእቲ ከፊልና ዝኹሉ ተቓሊስና ብድሕሪኡ ዝመፀ ዘረባ ልበይ ስለ ዝሰብረኒ ካብኡ ክጅምር ይደሊ ማለት እዩ። እንታይ ዝብል እዩ እሱ? ፅግዕተኛ ሓይሊ እንታይ ማለት ምዃኑ እስካብ ሕዚ ኣይተረድአኒ። መን መፀግዒ መን ተፀጋዒ? ስለዚ እዚ ኣብ ፖለቲካ ትግራይ ክሪኦ ዘይምነዮ ዝነበርኩ ኣበሃህላ፣ እዚ ኣበሃህላ እዚ ወይ ከዓ እዚ ኣተሓሳስባ እዚ ንምክተሉ መስርሕ ኣዚና ሰፊሕ ረዚን ዝኾነ ቃልሲ ከም ዘድልየና ስለ ዝሕብር፣ ፀጋዒ መን ተፀጋዒ መን ዞባና እንትን ክብለና ክቃለሰና ወኪሉ ንምነ ማለት እዩ። ይምነ። ካሊእ ዞባ ምብራቕ ህዝቢ ዓጋመ ከም ትግራይ ጠቕላላ ክንሪኦ ከለና ዞባ ምብራቕ ዓጋመ ማለት እዩ። ካብ ዓጋመ ዘይውለድስ ወይ ካብቲኣ ወይ ካብቲኣ እዮም ተጋሩ። ምብራቕ ማለት ትግራይ፣ ትግራይ ማለት ምብራቕ እንድሕር ኮይኑ ኣብ ምብራቕ ከባቢነት ኣይስበኽን። ከባቢነት ኣይስበኽን ፍፁም። ስለዚ ኣትሪርና ንቃለስ ንፅግዕተኝነት ወይ ከዓ ነዚ ሕመቕ ዝበሃል ናታቶም ኣካይዳ ኣጥቢቕና ንቃለስ ህዝቢ እምበር ብኣከባቢነት ንሕመ ህዝቢ ኣይኮናን፣ ክንከውን እውን ኣይግበአናን። ዞባና ኣወንታዊ ለውጢ መራሒ ዞባና እዚኣ ኩሉ ግዜ ኣምባሳደር ኮይንካ ናይ ህዝቢ ምብራቕ ትግራዋይነት፣ ናይ ህዝቢ ምብራቕ ምንም ኣፈላላይ ዘይብሉ። ኣብዚኣ ሕዝስ ብእርግጠኝነት ወዲ ዓድዋ ኣሎ፣ ኣብዚኣስ ወዲ ደቡብ ኣሎ፣ ኣብዚኣስ ወዲ ሳኮ ኣሎ፣ ኢንክሉዲንግ ጋምቤላ ክህሉ ይኽእል። ምንም ፀገም የብሉን። ሓቋፊ ህዝቢ እዩ ህዝቢ ዓጋመ። ስለዚ ብገንዘብ ይትኩንና ንሓዝን። ህዝቢ ዓጋመ 10,000 እናተኸፈሎ፣ 40,000 እናተኸፈሎ፣ ፈረስ እናሸለመ ዝታለል ህዝቢ ኣይኮነን። መሰረታዊ ነጥብታት ኣለውዎ ህዝቢ ዓጋመ። ትግራይ ወኪሉ ክቃለስ ዝኽእል ህዝቢ እዩ። ህዝብና ግን እናተነኣኣሰ ይውዕል ኣሎ። እሞ ከዓ እቶም ዓበይቲ ዝበሃሉ ዝነበሩ መራሕቲ፣ መራሕትና ኢልና ዘጋደሉና ዝተጋደልና ሰባት ግን ህዝብና እናተዋረደ ክንርኢ ስለ ዘይንኽእል ትዕግስቲ ይኣኽሎ። ህዝብና ይዋረድ ኣሎ፣ ትዕግስቲ ይበዝሕ ኣሎ። ስለዚ እዚ ሓደ ነገር ክትብሉና ክትቃለሱና ወኪልኩም እንድሕር ደኺምኩም እውን ኣብ ጎንኩም ከም ዘለና ክትፈልጡ ትኽእሉ ኣለኩም ማለት እዩ። ከይትፈርሑ ማእገርኩም ከይትቆርሑ እዚ ክብል ይደሊ። ካብኡ ቀፂሉ ምናልባት ሕዚ ዘልዕሎ ዘለኹ ንህዝቢ ትግራይ እውን እየ፣ ንዝተፀምአ፣ ንዝፀምአ፣ ንዝቸገሮ ህዝቢ ትግራይ ኢሉ እውን ንመላእ ህዝቢ ሰብ ዝበሃል ክኸፍኦ ስለ ዘይደሊ፣ ምናልባት ከም ከተማ፣ ከተማ ፍሮይን ወይ ፃዕዳ እምባ ኢለ ክብል ከለኹ ክሕሰበለይ ዝግብኦ ብዘተ ሓውዜን የልዕል ኩሉ የልዕል። ምክንያቱ ማይ እንተኢለ ኩሉ ማይ ፀሚኡ ኣለዉ ኣለኹ ማለት እዩ። እዚ ክትሓዘለይ ምናልባት ፍሮም ፀሚኣ፣ ስለዚ ካሊእ ኸ ዓዲግራት ከ ንምንታይ ዘይፀምእ፣ ሓውዜን ከ? ስለዚ ዞባና ዞባ ምብራቕ እተን ማይ ዝጠምኣ ከባቢና ከም ከተማ ፍሮይኒ ኣዴታትና ደቂ 70ን 80ን ኮይነን ልዕሊ 5 ኪሎ ሜትር 20 ጀሪካን ተሸኪመን እየን ኮለል ዝብላ ዘለዋ። እዚ ማለት ኣብ ካሊእ ዘላ ወረዳ እውን ዝተሓሰበለይ ማለት እዩ። እዛ ኣደይ እሳ ይሓስባ ኣለኹ። ኣብ ካሊእ ዞባ ዘላ ኣደይ እውን ይሓስባ ኣለኹ እየ። ነገር ግን ከተማ ፍሮይኒ ስለ ዝለዓል ዘለኹ ከተማ ማይ ፀሚኣ ኣላ። ኣዝያ ማይ ፀሚኣ ኣላ። ናይ መለማመዲ ምምሕዳራት መለማመዲ ከተማ እዩ። ወረዳ ይኮን ፃዕዳ እምባ መለማመዲ እዩ። ስለዚ በይዛኹም ኣብዚ ነገር ሓደ ነገር ወለና። ካሊእ ፍትሒ፣ ፍትሒ ከም ህዝቢ ትግራይ ፍትሒ ሲኑ እንድዩ፣ ግን ከም ፃዕዳ እምባን ከም ፈረውን ከውዕልኩም ከለኹ ማንታ ማንታ ተይቀሩ ሓንቲ ማህፀን ሓንቲ ግዜ ዝተወለዱ እናባኣስዎም እዮም ዝውዕሉ። ዶሲታት ዝበዝሐ እንታይ ገይሩ ህዝብና? ንምንታይ ነገር ይውዕል? ብንእሽተይ ነገር 1,000 ዘይትመልእ ወይ 2,000 ዘይትመልእ ወይ 500 ዘይትመልእ እናተዋጠጠ ኣብ ፍርዲ ቤት እዩ ዝውዕል ህዝብና። ንምንታይ? እንታይ ገይሩ? እሞ ከዓ ምስኡ ጉቦ እናኸፈለ። ፕሊስ፣ ህዝብና ፍትሒ ተፀሚኡ እዩ። ህዝብና ኣብ ነገር እዩ ዝውዕል ዘሎ። ስለዚ በይዛኹም እዚ ነገር እዚ ክትርእዩለይ ይደሊ ማለት እዩ። ኣብ ከተማ ፍሮይኒ ኣብ ፃዕዳ እምባ ሓዚዙ ስለ ዝረአ ስለ ዝሪኦ ማለት እዩ። ስለዚ እዚ ኢለ ካሊእ ኣብ ትምህርቲ እየ ክነግረኩም ዝደሊ። ከተማ ፍሮይኒ፣ ቤት ትምህርቲ ፍሮይኒ ብዙሓት ዘፍረየት ዓዲ እያ ማለት ትምህርቲ ቤት እያ። እታ ትምህርቲ ቤት መጀመርያ ከርእየኩም ተሓዝኑ። ዓንያ ዑና ዝኾነ ይኹን ሰሓባይነት ዘይብሉ ትምህርቲ ቤታት ኩለን ኣብ ፃዕዳ እምባ ዘለዋ ተሪእኹምወን ዓንየን እየን ዘለዋ። ንተምሃራይ፣ ተምሃራይ ካበይ ድዩ ዝፈሪ? ካበይ ድዩ ዘልምዕ ዝፈሪ? ትምህርቲ ኣይተጠመተን። ትምህርቲ ኣብ ኩሉ ክንድንቁርን ክንጠምን ድዩ ተጋሩ ተጠሚና? ተጋሩ ክንጠሚ ክንድንቁር እዩ ተኣቂዱ። ግን ኣንሕና ኣብ ትምህርቲ ኢንቨስት ጌርና ኢና ለውጢ ክነምፅእ። ስለዚ በይዛኹም ኣብ ትምህርቲ ሓደ ተምሃሮና ካብ ቀዳማይ ክሳብ 12 ክፍሊ ይኸዱ ኣለዉ እምበር እንታይ ኳሊቲ ኣለዎም? ምንም። የሕዝን እዩ። ረኣዩ፣ ኣብ ገገዛና ከይድና ክንፍትሽ ንኽእል ኢና። ሓደ ቆልዓ ተምሃራይና ወይ ተምሃሪትና እንታይ ን10 ክፍሊ ወይ ን12 ክፍሊ ዓቕሚ ሒዛ? ስለዚ እዚ ሓይሊ እዚ ንኽሞት ዝተገበረሉ ምኽንያት ንምንታይ እዩ? ስለዚ ስደት ብኡ ገይረ ክርእዮ እየ ማለት እዩ። ኣነ ኣጋጣሚ ኮይነ ኣብዚ ሰሙን እዚ ሓደ ምንኣስ ሓወይ ናይ መጨረሻ ናይ በኹረይ ተኣሲሩ ኣሎ ኣብ እንትን ካብ ተሽዓይ ክፍሊ እዩ፣ ይግረምኩም። ኣብዚ ሰሙን እዚ እዩ ከይዱ። ታሽዓይ ክፍሊ ካብ ሃይስኩል እዩ ተወሲዱ። ካብ ሃይስኩል። እዚ ከዓ ክኸፍሉ ዝኽእሉ ቤተሰብ ዘለዎም እናተባሃሉ ሰሌክት እናተገበሩ ይውሰዱ ኣለዉ። ሓደ ምንም ክኸፍሉ ዘይኽእሉ እውን መጃምርቲ ይውሰዱ ኣለዉ። ሕዚ ተኣሲሩ ካብ ዝገርመኩም ሕዚ እናደወልኩ እየ ነይረ። ሓውል እናተባሃልኩ ነይረ። ሕዚ ታሽዓይ ክፍሊ ከተማ ፍወይኒ ዝመሃር ህፃን ቆልዓ ናይ መጨረሻ ገዛ። ስለዚ ስደት ምስኡ ክንደይ ከይዶም መሲልኩም? 15 ቆልዓ። 15 መደንገፂ እዩ ኣቱም ሰባት። ስለዚ ማሕበራዊ ናብራና የናጉዕና፣ የናጉዕና። ስለዚ ኣይ ችግር ኣለና። ስደት፣ ጥዕና ካቢነ መመላለስቲ ኣምቡላንስ እምበር ካቢኔታት ዝመላለሱለን ናብ መርዓ፣ ናብ ክርስትና፣ ናብ ገለ ከይቀረየ ዝኸዱለን ይመስለኒ። ስለዚ ስርዓት ክሕዝ ክኽእል ኣለዎ። ለውጢ ክትነምፅእ ተኾይና ኣወንታዊ ለውጢ ናተይ ኣብዚ ሕዚ ለውጢ ዘሎ ካቢነ ኣምቡላንስ ገይሩ ክሸራሸር ክሪኦ ኣይደልን። ኣዴታትና ኣሕዋትና ሞይተን እየን። መናእሰይ ንኡሳት ቆልዑት ሞይተን እየን ኣብ ከተማ ፍሩይ። እዚ ማለት ኣብ ካልእ እውን ይሓስብ ኣሎ እዩ። በዚ ኣጋጣሚ ይሓዝን ኣብ ኩለን ዘለዋ ፀገማት ማለት እዩ። ስለዚ ከጠቕልሎ ከለኹ እንታይ እዩ ኣነ ምናልባት ኣብዚአን እንትን ከልዕል ከለኹ ምናልባት ከም ትግራይ እየ ኣነ ዘልዕል ዘለኹ። ምናልባት ወረዳ ኢኻ ከተማ እናበልና ስለ ንኸልዕል እዩ ካብ ምብራቕ ስለ ነውግዕ ኣለና እምበር ኣዶ ትግራይ ፀጊምዋ እዩ ዘሎ። ፀጊምዋ እናሃለየ ግን ኣብ ቀሚሻ እዮም ተሸጒጦም ዘለዉ። ሕዚ በቲ ኣዴታትና ከባእሱና ኣይደልዩን። ኣዴታትና በተለይ እዚኣ ምስ ሰሎሞን የተሓሕዝዋ። ኣብዚኣ ብደንቢ ጌርና ክንሕዛ ዘለና ኣብ ዞባ ምብራቕ ኣዴታት ኣዲኡ ዝፀልእ ወዲ ዞባ ምብራቕ ወዲ ዓጋመ የለን። ኣዴታትና ኢና ንኽበር። ኣብ ቀሚሽ ኣዴታትና ግን ይሽጎጡ እዮም። ስለዚ ኣብዚ ክስረሐሉ ይግባእ። ኣብ ምብራቕ ዘላ፣ ኣብ ዓጋመ ዘላ፣ ኣብ ምብራቕ ዘላ ኣዶ ነኽብራ እምበር ክንልውጣ ክንሽልማ እምበር ክነዋርዳ ክነውዓ ኣይንደልን፣ ኣይግበርን። ቅድሚት ኢና ንዓኣ ነኽብራ። ስለዚ ኣዴታትና መሸቀጢ ይግበራ ኣለዋ። ህዝብና ይፅረፍ ኣሎ ብቅርሺ፣ ንዋረድ ኣለና። ስለዚ ኣብዚ ብደንቢ ጌርና ፀኒዕና ንኽንቃለስ ከም ምብራቕ ሓድነትና መጀመርያ ምብራቕ ትግራይ ስለ ዝኾነት መጀመርያ ምብራቕ ሓድነትና ነስጥም። እንታይ ይብሉና እዮም? ኣይ ዘብዚ ከባቢ ካብዚ ምላሽ ዓጋመ ካብዚ ምላሽ ይብሉና እዮም። ማሕበራዊ ስኽታይና ንኸብጥሱ እዮም። ሶሻል ፋብሪክና ንኽብጥሱ እዮም። ንጠንቀቐሎም፣ ንጠንቀቐሎም። ብጣዕሚ ከዳኽሙና እዮም ዝደልዩ። ኣብዚ ኣጋጣሚ እዚ መጨረሻ ክነግረኩም እዚ ሓደ ዝኾነ ስሙ ኣይጠቕሰኩምን። እንታይ እዩ እዚ ስልጣን እዚ ሙጭጭ ይርኽብዎ ኢልና ንተራ ስምዑ እንዶ ኣጋጣሚ ተጋዳላይ ምስ ተጋዳላይ መራሒ ህዝቢ ናዋዕ እንታይ እዩ ዝብል ግን ንሱ ሰራዊት ትግራይ ማለት ንትግራይ ዝቖመ እዩ። ኣብ ውሽጡ ተሸጒጦም ግን ነጋዶ ከም ዘለዉ እዮም ነግረኩም ደሊ። ስምዑ እንዶ ዓጋመ እኮ ኢኮኖሚ እውን ተቆፃፂርኩምዎ፣ ትምህርቲ እውን ተቆፃፂርኩምዎ። ናባኹም ሽቱኽ ኢላ ካብ ምግዛእ ኢላ ተመፅያ እኮ ንዘለኣለም ኣይንምለስ ኢና ኢሎም ልኒ ማለት እዩ። ስለዚ ብጣዕሚ እየ ዝሓዝን። እዚ ዝኣክል ፕሮዲስ ዝተገበረ ስለ ዝኾነ ፕሊስ ኣንሕና ብሙሉእ ልቦናና ኣወንታዊ ለውጢ ክነምፅእ ሰነያ ዝወለዶ ልምዓት ኣወንታዊ ለውጢ ኣብ ዓድና ኣብ ትግራይና ክሰፍን ሰማእታትና ክድበሱ ውቑዓት ሰራዊትና ዝቋቋምሉ ዕድል ክንፈጥር ብኣጠቓላሊ ካብ ልምዓት ኩሉ ፍትሓዊ ኮይኑ ንኽጥቀም እምበር መዕነውቲ ዘይምዃንና ክነበስረሎም ክንቃለስ ይግበአና። ይቐንየለይ ክብረት። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። እዚ ሓጎስ ዮሃንስ ዝበሃል ካብ ወረዳ ኢሮብ እየ። እዚ ኩሉ ዝተዛረብናዮ ፀገም ኣብ ሓደ ዓመት ወይ ኣብ ክልተ ዓመት እዚ ዘሎ ባጀት ክፍታሕ ኢልና ኣይንግምትን። ግን እንታይ እዩ እቲ ህዝቢ ተዛሪብዎ ዘሎ ፀገማት ገሊኡ ክንፈትሖ እናኸኣልና ዘይፍታሕ እዩ። ባጀት ብቀሊሉ ክፍታሕ ዝኽእል፣ ገሊኡ ድማ ባጀት ግዜ ዘድልዮ እዩ። ስለዚ እዚ ኣብ ክልተ ነጥብና ክህልዎ ይግበአና። ሕዚ ኣብነት ክንፈትሖ ንኽእል እንታይ እዩ ቀሊል። ከም ኣብነት ዓዲግራት፣ ውቕሮ፣ ካልኦት ከባቢታት ናይ ፀጥታ ናይ ስእሊ ስግኣት እዩ። እዙይ ክንፈትሖ ንኽእል። መንግስቲ ክፈትሖ እዩ። እዙይ ንምንታይ ኣብ ሰሙን ዘይንፈትሕ? እዙይ ብዙሕ ነገር ኣየድልን። ብዙሕ ነገር ዘየድሊ ነገር መንግስቲ ክፈትሖ እዩ። እንትውሕድስ ካብ ሌባ፣ ካብ ስግኣት ህዝቢ ነፃ ዝወፀሉ ኩነታት ክፈጥር ክኽእል ኣለዎ እዩ። እቲ ባጀት ዘድልዮ ከም ዘሎ ከም ቅደም ሰዓብ ክተሓዝ ኣለዎ ዝብል ሓሳብ ኣለኒ። ኣብዚ ተመሳሳሊ እውን ክልተ ትልሚ ክወፅእ ኣለዎ። ካብ ህዝቢ መንግስቲ እንታይ ይደሊ? በቢወረዳኡ ትልሚ ክወሃብ ኣለዎ። ነዚ ኣብ መቐለ ኩለን ካብ ሕድሕድ ወረዳ ክልተ ሰብ ተመሪፁ ተማይጡ እንታይ ክኾን ኣለዎ ኢሉ ከቕምጥ ዝኽእል ክልተ ሰብ ካብ ሕድሕድ ወረዳ ካብኡ ኣብዚ ዘሎ ህዝቢ ተኣኪቡ ነቱ ዞባ ሓሳብ ክደፍአሉ ዝኽእል ውዳበ ክህሉ ኣለዎ። ኣብነት ኣብ መቐለ ማለት እዩ። እዚ ውዳበ እንታይ እዩ ዝሰርሕ? እንታይ ቅድሚት ክረአ? ህዝቢ እንታይ ይብል? መንግስቲ ከመይ ጌርና ንሓግዞ? መንግስቲ ንዓና ከመይ ገይሩ ይሓግዝ ዝብል ምይይጥ ወይ ሓሳብ ንምቕራብ ዝኣክል ማለት እዩ። ካብኡ ኢንቨስትመንት ኢለ ካበይ ኢሉ ክኸድ ይኽእል? መን እዩ ቅድሚት ከመይ ኢሉ ዝብል ኩለን ሓሳባት ኣኪቡ ከቕርብ ዝኽእል ማለት እዩ። ከምዚ ዝበለ ኣወዳድባ እንተሃልዩ፣ እቲ ንመንግስቲ ጥራሕ ዘይኮነስ ህዝቢ እውን ክሕግዝ ስለ ዝኽእል ካብኡ ኮነ ኣለዎ ዝብል ሓሳብ እዩ። ካሊእ ኣብ ወረዳ ኢሮብ ቅድሚ 2012 ክሳብ 2012 10 ቅርሺ ንጀሪካን ካብ ዓዲግራት ብባስ እያ ማይ ትኸድ ነይራ ማለት እዩ። ንጀሪካን 10 ቅርሺ። እዚ ማንም ሰብ ወይ ድማ ፓዞን ዝነበሩላ ኢላ ዕዳጋ ካብ ትበሃል ብ10 ቅርሺ ንዳዋ እዩ። 12 ዓመተ ምህረት ንእሽተይ ማይ ተሰሪሓ፣ እሳ እውን ፅሬት ዘይብላ ስለ ዝተሰርሐት፣ ሕዚ እውን ማይ የለን። እዚ ክገርሞም ይኽእል እዩ ማለት ዘይኮነ ክኾኑ ይመስል። ኣብኡ ዝነበሩ መንግስቲ ሰራሕተኛ ክህሉ ይኽእል። እዚ ብጭቡጥ ማለት ክሳብ ሕዚ ኣብ ዳውሃ ዝስተ ፅሩይ ማይ የለን። ሕዚ ብሶላር ንእሽተይ ትሰርሕ፣ ግመ ወይ ገለመለ እንተመፂኡ ኣይትሰርሕ። ፅሬት ፀገም ስለ ዘሎ፣ ክንድዚ ዝተቸገረ እዩ ዘሎ። ካልኣይ፣ ፅርግያ ፀገም እዩ። ፅርግያ እቲ ሓደ ፀላኢ ሒዝዎ፣ እቲ ሓደ ድማ፣ እቲ ሓደ መንገዲ ብዙሕ ውሕጅ፣ ብዙሕ እንታይ ሽሙ ዘሎ። ኣብዚ ክምስገን ዝግብኦ ግዝያዊ መንግስቲ ማለት ባጀት ስለ ዘየለ እምበር ንክዕሪ ይምኩር እዩ። ግን ብቀሊሉ ባጀት ክዕረ ዝኽእል ስለ ዘይኮነ፣ ምስቱ ባጀት ተታሒዙ ዓብዪ ፀገም እዩ። ሓራሳት ክወፃ ይኽእላ፣ ትራንስፖርት የለ። ሕዚ ሰብ ብእግሪ እዩ ዝጓዓዝ መብዛሕትኡ። እዚ ዘሎ ሕዚ ኣብዚ እንታይ ክብል ደልየ፣ ፌደራል መንግስቲ 2012 ንኣስፋልቲ ንኢሮብ ወረዳ ኢሉ ዝበጀቶ ባጀት እዩ። 2012 ቅድሚ ኩነት። ሕዚ እዚ ባጀት እንተዝሕተት፣ ማለት ባጀት ኣብቱ ዓመት ምስ ዝቃፀል ግን እንተዝሕተት ሕዚ እንታይ ባጀት ክምደብ ይኽእል ዶ ኣይኽእልን ዝብል ከም መንግስቲ ደረጃ እንተዝሕተተና ዝብል ሓሳብ እዩ። ምክንያቱ ተመዲቡ ባጀት ወፂኡ መሃንዲሳት እውን መፂኦም ነይሮም። ስለዚ እዚ ብኩነታት ስለ ዝተቃፀለ እዚ ባጀት እውን ተሓቲቱ ኣብቱ ስራሕ እንተዝውዕል ወይ መልሲ እንተንረክብ ፅቡቕ ነይሩ ዝብል ሓሳብ ኣለኒ። ካሊእ ምስ ኢንቨስትመንት ተታሒዙ ዝቀረበ ጉዳይ መን እዩ ቅድሚት ክኣቱ ዝኽእል፣ መን እዩ ሕዚ ድልው ኮይኑ ዘሎ፣ መን እዩ ድሕሪት ዘሎ ተባሂሉ ኣብ ሰለስተ ኣብ ኣርባዕተ ተመቒሉ እቲ ስራሕ እቶ ሃብታማት ቀልጢፎም ናብቲ ኢንቨስትመንት ክኣትዉ ዝኽእሉሉ መንገዲ እንተዝፍጠር እውን ፅቡቕ እዩ ዝብል ሓሳብ ኣለኒ። ካብኡ ምስ ዛላምበሳ ምስ ኮንትሮባንድ ዝተተሓዘ ነገር፣ ሕጊ ዘቕምጦ ነገር እዩ። እቲ ከባቢ መንግስቲ ምስቲ ከባቢ ዘሎ ኩነታት በየን መንገዲ ከም ዝሓልፉን ክንደይ ሒዞም ከም ዝሓልፉ ይፈቅዱ እዮም እዩ ምስቱ ሓላፊ ተረዳ። ስለዚ እዚኣ ኣብቲ ነባሪ ዝኾነ ሰብ ከመይ ገይሩ ክሓልፍ ከም ዝኽእል ምርድዳእ ተገይሩ፣ ምስቲ ሕጊ እውን፣ ሕጊ በዓል ሞያታት እውን ምይይጥ ተገይሩ ፍታሕ እንተዝረክብ። ብዙሓት መዛግብቲ እውን ይፃረ ኣሎ፣ ብዙሓት ሰባት እውን ይኽሰሱ ስለ ዘለዉ፣ ንሶም እውን ከም ዘይኽሰሱ፣ ሕጊ መሰረት ዝገበረ መፍትሒ እንተዝግበር ዝብል ሓሳብ እዩ። ካሊእ ህዝቢ ኣብዚ ግዝያዊ ምምሕዳር መጣየሺ ደንቢ ኣዋጅ 359/95 ዓመተ ምህረት ዝወፀ ኣዋጅ ቤት ምኽሪ ዘሎ ስልጣን እዩ። ሕገ መንግስቲ ክልል ትግራይ፣ ሕገ መንግስቲ ፌደራል እንታይ ከም ዝብል እቲ ህዝቢ ተረዲእዎ የለን። እንታይ እዩ ዝብል? ግዝያዊ መንግስቲ መጣየሺ ሕጊ እንታይ እዩ? ሕገ መንግስቲ እንታይ እዩ? ቤት ምኽሪ ከመይ እዩ ስልጣኑ? እንታይ እዩ ስልጣን? ከመይ እዩ ህዝቢ ከ ከመይ እዩ ኣብቱ ሹመት ወይ ኣብቱ ኣመራርፃ ዘይሳተፍ ዝብል ሕጊ በዓል ሞያ ያው ዝኾኑ ምይይጥ ንህዝቢ መብርሂ እንተዝወሃብ፣ ከም መንግስቲ ደረጃ ከም ኣጀንዳ ተታሒዙ ኣብኡ ዘሎ ህዝቢ ምድንጋራት ፈጢሩ ስለ ዘሎ፣ ብዙይ ግልፂ ዝኾነ ሕግታት ስለ ዘሎ፣ እንታይ እዩ፣ ከመይ እዩ ኣሻውማ፣ ከመይ እዩ ኣወራርዳ፣ መን እዩ ዘውርድ፣ ከመይ እዩ፣ ሕጊ ከ እንታይ እዩ፣ ሕገ መንግስቲ ከ እንታይ እዩ ኣብ ግዝያዊ ምምሕዳር ዝብል ከም ኣጀንዳ ከም መንግስቲ ተታሒዙ መብርሂ ብሕጊ በዓል ሞያታት መብርሂ እንተዝህብዎ ኣብቲ ዝቕፅል ግዜ ህዝቢ ይደናገር ኣሎ። መን እንታይ ናበይ ይኸድ ዝብል ህዝቢ ምድንጋር ፈጢርዎ ስለ ዘሎ ኣብዚ እውን ከም ኣጀንዳ እንተዝተሓዝ ዝብል እዩ። የቐንየልና። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ሓንቲ ኣብ መላእ ትግራይ፣ ምብራቓዊ ዞባ ይኹን፣ ደቡባዊ ይኹን፣ ምዕራብ ይኹን፣ ማእኸላይ ይኹን፣ ኣብ መላእ ትግራይ ክስተኻኸል ኣለዎ ዝብሎ ሓሳብ ሓደ ኣሎ። ብቐደማይ ዶክተር ደብረፅዮን ኣብ ዝኣከበና ኣኼባ ዝኾነ ሓሳብ ሂበና እዩ። ብዙሕ ሰብ እውን ብፅቡቕ እዩ ዝብል ሓሳብ ሂቡኒ፣ ዋላ ካብ ወፃኢ ዋላ ካብ ዓዲ ውሽጢ። በጣም ሕማቕ ዝኾነ ድማ እንድዮ፣ ብጣዕሚ ሕማቕ ሓሳብ። ኣነ ለለ ይድግፎ ካብ ቀደመይ ሒዘ። ሓጂ ፅቡቕ ሓሳብ ሂብኩም ነይርኩም፣ እዚኣቶም ሕማቓት እዮም፣ ኣብ ታርጌት ከእቲኹም እዮም፣ ኣብ ሽግር ከእቲኹም እዮም። በቃ እዚኣ ተለይትናያ ተጋሩ ቃልሲ ዝበሃል ኣይንቃለስ። ኣነ ወላዲላ ይኹን ረብል ዓለሚን ዘሕለፎ ተልዮ ይቐርየኒ። እንተ ሰብ ተኣኪቡ ክጎድኣካ እየ ኢሉ፣ ረቢ ተለይሕልፍዎ ይጎድኣኒ። ክጠቕመካ እዩ ኢሉ፣ ረቢ ተሓዊስዎ ኣይጠቕመኒ። ስለዚ ተጋሩ ካብዚኣ ንውፃእ። መጀመርያ ፍርሒ ዝበሃል ነልዕል ካብ ውሽጥና። ምክንያቱ በቃ ላፈራሕና ስለ ዝመፃና፣ ላፈራሕና፣ ላፈራሕና። እሳ እያ ታርጌት ከእትውኹም እዮም፣ ተንኮለኛታት እዮም፣ ግዛዕ ክገብሩኹም እዮም፣ ታገዲሽ ክሪሱ ለይትብሉ፣ ፀይኻ እኮ መፍትሒ የለይ። በቃ እዚኣ ተኾይና ትግራዋይ ኣይስተኻኸልን፣ ከም ለለናዮ ሱቕ ኢልና ክንቅፅል ኢና። እና እዚኣ ኢለ ነመዓራርያ እዚኣ ኩላትና ኣብ መላእ ትግራይ ለለኻ፣ ወላ ካድረ ኹን፣ ወላ ነባር ዓቕሚ ኹን፣ ወላ ደቂ ኣንስትዮ ኹና፣ ደቂ ተባዕትዮ ኹን፣ እስላማይ ኩን፣ ክርስትያን ኩን፣ ኩልኻ ህዝቢ ትግራይ ካብዛ ጉዳይ እዚኣ ውፃእ፣ ብነፃነት ተዛረብ፣ ብነፃነት ሓሳብካ ሃብ፣ ብነፃነት ተቓለስ። ደሓር ድማ እትቃወሞ ብምኽንያታዊ ይኹን፣ እትድግፎ ምኽንያታዊ ይኹን። ዝልመፃናዮ ኣመፃፅኣ፣ ጉጅላዊ ኣከያይዳ፣ ኔትወርክ፣ ግዛዕ ግዛዕ ዝበሃል ነገር ፈፂሙ ኣይጠቕመናይ። ከዚ ናብ ለውጢ መፂና ዝሐሸና ነገር ግልፂ ኮይና ንመፃ። በቃ ኣይንፍራሕ ኢለ ካብኡ እንታይ እየ ክብል፣ ርግፀኛ ኣልዒልኩምዎ ትኾኑ ኢኹም። ምብራቓዊ ዞባ ታሪካዊ ቦታ እዩ። ብክርስትና ብእስልምና ክልቲኡ ዝተቐበለ ሃይማኖት፣ ብዙሕ ህንፃታት ዘለዎ፣ ብዙሕ መሳጊድ ዘለዎ እዩ። ናይ ነጃሺ ጉዳይ ኣይስረሐሉለይ። ዝምልከተኩም ኣካላት ሓዝዎም። ቅድሚኡ ተናጊሮም ይኾኑ እዮም ዝብል ግምት ኣለኒ፣ ኣሕዋተይ ደቂ ነጋሽ እውን ስለ ዘለዉ ኣብዚ ውሽጢ። ስለዚ ዓብዪ ጉዳይ እዩ። ንውቕሮ፣ ንዓዲግራቱ፣ ንመቐልኡ፣ ንመላእ ትግራይ ብቱሪዝም መልክዕ ከንቀሳቕስ ዝኽእል ቦታ ስቕ ኢሉ ኮፍ ኢሉ። እዚ ናይ ትግራይ እስላማዊ ጉዳይ ይኹን ኮሚቴ፣ ናይ ዞባ እስላማዊ ጉዳይ ኮሚቴ ክሰርሖ እዩ ተልኩም ዘበት እዩ። ኣይሰርሖ፣ መንግስቲ ባዕሉ ብኢዱ እዩ። ደካማታት እዮም፣ ግልፂ ክነግረካ ኣይሰርሑ። 30 ዓመት ናብ ብኻብ ንልፍልፍ። ገብሩ ኣስራት ዝሃለየ 100,000 ካሬ ሜትር ተዋሂቡና ኣብ ነጋሽ። ኣብ ነጋሽ ኣነ ዋና ፀሓፊ ነይረ ሽዑ ናይቲ ክልል እስልምና ጉዳይ። 15,000 ካሬ ሜትር በዛ ንዓዲግራት መውፅኢ ዘላ ኸዚ ኔትወርክ ናይ ስልኪ ድዮም ገለ ገይሮም ኣለዉ ተተኺላ 15,000 ካሬ ሜትር ኣብኡ ዘመናዊ ሆቴል ቱሪስት መቐበሊ ተባሂሉ ክስራሕ ተባሂሉ ከንቱ ቀሪቡ። ስለዚ መንግስቲ ብውነ ርእዩ። ኣነ ሓደ ነገር እውን ኣለኒ፣ ኩሉ ግዜ ኣኽሱም፣ ነጃሽ፣ ዳርባሃ ፅባሃይ እዚኦም ካልኦት ለሓዊስካ በብእምነትና ንናባዕልና ኢና። በብእምነቱ እንተ ብታሪካውነቱ ብቅርስነቱ ግን ናኩልና ናትጋሩ ወላ ክርስቲያን ክትማጎተሉ ኣለኩም፣ ናይ ነጋሽ ናክሱም ከዓ ክማጎተሉ ኣለኒ። ዝሓመቐ ነገር ክስተኻኸል። ስለዚ ምእንታን ክንዓብን ምእንታን ቱሪዝም ፍሰት ክህሊ እዚኣ ኩላትና ንዕርያ። ነጋሽ ንዕርያ ማለት ብርግፀኛ እየ 400፣ 500፣ 600 ሚልዮን ህዝቢ መኸተ ተነይሩ ኣፍሪቃዊ። ግን የተሰርሐ በቃ ብክንሰርሐሉ ብክንሰርሐሉ ዓመት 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 ዘረባ ኮይኑ ይቐረሎ። እዚኣ ረእይዋ ይኹን። ከዚ ብወፃእ ደረጃ ኮሚቴ ዶክተራት፣ ፕሮፌሰራት ደካተተ ዶክተር ኣብራር ፍቱ ዝበሃሉ ዝሓዝዎ ኮሚቴ ኣሎ። ግን ተኸታተልዎም ብዞባ ኣበይ በፂሕኩም ኣለዎ። እሳ ይኽእል ደሊ። ካብኡ ግን ከዚ ብዙሕ ተዛሪብና ኢና። ኣብ ማይ፣ ኣብ ኤሌክትሪክ፣ ኣብ መንገዲ፣ ኣብ ስድራ ስዋኣት ንከናኸን፣ ኣብ ተጋደል ተመልኪትና፣ ኣብ ብዙሕ ነገራት። እዚኦም ኩሉ ክኾኑ ተኮይኖም ስታይ የድሊ። መላእ ትግራይ እኮ ፀገም ዘለና ህዝቢ ኢና። ኩለን ዘን ዝለዓላ ኣለዋ ተመሳሳሊ ኣብ ትግራይ ፀገምና። ክፍታሕ ተኮይኑ በጀት ይደሊ። በጀት ክግነ ተኮይኑ ድማ ሰላም ይደሊ። መንግስቲ እንድሕር ለይዓረየሲ በለ እዩ ዝፍነ። እዚ ኩሉ ናይ ፅሩይ ይወሓል ነገር እዩ። መጀመርያ ለይዓረየ ፖለቲካና፣ ለይዓረየ መንግስትና። መንግስቲ ይዓሪ። እዞም ተኸፋፊሎም ኣብ ክልተ ተመቃቂሎም እኒኦ ወገናት ክስተኻኸሉ ተኮይኖም ይስተኻኸሉ። እዚ ህዝቢ እዚ እኮ የዋህ ዝበል እኒኦም እዮም። ከምዚ ኣቢሎም ዝጫወትዎ ኣለዉ። ግን ሓንቲ ባኒ ካሜራት እኒኡ እኮ ካሊእ ዓለም መንግስቲ እኮ እዩ ዝነቕንቕ ህዝቢ። ሓንቲ ባኒ ንምንታይ ካሜራት እኒኡ? ኣብ ኬንያ ቅድሚ 4፣ 5 ወርሒ ታክሲ ድዩ ግብሪ በዚሓት ኢሉ ህዝቢ ሆይ እኮ ነቕኒቕዎ እዩ ፓርላማ። ኣባና ግን የዋህ ህዝቢ ኮይኑ ዝኩላይ ሚልዮናት ቆልዑ ጠፊእና። ዝኩላይ ኢኮኖሚ ጠፊኡ፣ ዓዲ ጠፊኡ፣ እንደገና ሕዚ ኣብ ሕትሕቶ ክንኣቲ ኣይምተገበአን ነይሩ። ካልኣይ ኣብዛ ናለሙ ቁነ ተኻይዳ እያ። ክብርታትና ጠቕላላ ተባላሽዩ፣ ብእስልምና ይኹን ብክርስትና። ኣብዚ ና ባዕልኻ ዓበይቲ ዓዲ ሃይማኖት መራሕቲ ዝኩላይ ምሁራቲ ኡይ ላወሉ ተቐራረቡ ዶ ግደፉ ላወሉስ መጨረሻማ ጀኖሳይድ ፈፂሙሎ ኢላ ክትብሎ ቤተ መንግስቲ ከድካ ተሸምጊልካ ትመፅእ። ኣብዚ እኒኻ ውርደት። እዚ ውርደት 7 ሚልዮን 8 ሚልዮን ህዝቢ ትግራይ ተዋሪዱ እዚኣቶም። ስለዚ እዚ ክንናገር ክንክእል ኣለና። ጎኒ ጎኒ ድማ ኣይንናገር፣ በጃኹም ግደፉ። ዝበዝሕ ምሁር ይኹን ወላ ብሃይማኖት መራሒ ይኹን ኩሉ ይዕዘብ፣ ጎኒ ጎኒ ኢና ንናገር። እታ ትኽክለኛ መንገዲ ኣቕሚጡ ንኸይድ። ሕዚ ሲቪክ ማሕበራት፣ መራሕቲ ሃይማኖት፣ ተደጋጋሚ ልካየድ ኣኼባ ይርኢ ኣለኹ። ሕዚ ገርዓልታ ኢንስቲትዩት ዝበሃል ትካል ፅቡቕ፣ እቲ ምክያድ ፅቡቕ እዩ። ሓንቲ ውሳኔ ግን ወሲኑ ይፈልጥ። ስኒ ኩርምቲ የብሉ። ተፃዊኻ ዓዲ ዓድኻ እንታይ ክኾኑ መዝማታ ገብረና። ስለዚ ብፍላይ ኣነ ሕዚ ክሕፀራ እንተዓሪኹም፣ ዓሪኹም ምርሑና ኢና ንብል። እዚ የዋህ ህዝቢ ተዓራረዩ፣ ተመዓራረዩ፣ ከምታ ናቐደማ ሓንቲ ሕዋሕት ትኹን። ከምታ ናቐደማ ግን ክትቅፅል የብላ። ሓንቲ ሕዋሕት ትኹን እምነተ እዩ። ሕዋሕት ክፈርስ የብሉ እምነተ እዩ። ታማ እቲ ልመፃናዮ ኣመፃፅኣ ነዊሕ እዋን ግን እሱ ካብ ዝበለ ኣካይዳ ክኽየድ የብሉ። ብፖለቲካና ንሰልጥን፣ ፖሊሲና ነስተኻኽል፣ ምስ ዓለም ንራኸብ፣ ቀልጢፍና ንልወጠሉ መንገዲ ይምፃእ። ኔትወርክ፣ ጉጅለ፣ ግዛዕ ምዛዕ ልበሃል፣ ዘርኢ ልበሃል፣ ዓዲ ልበሃል፣ እዚ ጠጠው ይበል። ኩሉ በብክእለቱ ኣብ ስሰርሑ ይእተ፣ በብክእለቱ። እዚኣ እያ ክትመፅእ ዘለዋ ኣብ ትግራይ እየ ክብል ደሊ። ብዝተረፈ ግን እንድሕር ኣይንሰማምዕ ኢሉና ኮይኖም ግን ኣቱም ሰባት ካብ ጫፍ ጫፍ ለሎ ህዝቢ ትግራይ ካድረኻ፣ ነባር ዓቕሚ፣ ደቂ ኣንስትዮ፣ ጉጅለ፣ ጠቕላላ ህዝቢ ኣብ ሓንቲ ጠጠው ኢልና ግለሱልና ንበሎም። ሓፃር። በቃ፣ ስለዚ ኣነ እዚኣ ክብል ይደሊ ሓንቲ። ካልኣይቲ ሽግግር መንግስቲ ኸዚ ንሰለሙን ይኹን ካልኦት ኣብ ኩሉ ቦታታት ይካየድ ኣሎ ንርኢ ኣለና። ፅቡቕ። ምናልባት ተነውሐ እኮ ናይ 5 ናይ 6 ወርሒ ወይ ናይ ዓመት ዕድመ ክህልየኩም ይኾን እዩ። ክቀላጠፍ ይኾን እዩ። እቲ ማዛባላ ቦት ይመለስ፣ ግዛኣታዊ ሓድነትና ክምለስ እዩ። እዚአን ተወዲኡኹም እኮ ብድሕሪ ኢላ ምርጫ ክካየድ እዩ። ህዝቢ ትግራይ ብዝመረፆ መንግስቲ ክመሓደር እዩ። እዚኣ ክትኮን እንተኮይና ግን እንታይ እዩ? ወይለከ ክሻዕ ዘሎ እቲ ሽግግር መንግስቲ ጠቕላላ ትግራይ ካብ ጫፍ ናብ ጫፍ ኣብ ጉኒ ሽግግር መንግስቲ ጠጠው ክብል ኣለዎ። ጠጠው ተለይሉ ግን ኣይሰርሕን እያ። ሽግግር መንግስቲ ኸዚ ንኽናዋሕ እዩ ፀገምና። ልኸይናዋሕ ግን ኣብ ጎኒ ሽግግር መንግስቲ እዩ ጠጠው ክንብል ዘለና። ባዕሎም ለምፅእዎ ጣጣ ትማሊ ኸይዶም ናብ ቤተ መንግስቲ ኣራት ኪሎ ጌታቸው እዩ ክሻዕ፣ እቲ ናይ ትግራይ መንግስቲ ክሻዕ መሪፁ ዝካየድ ጌታቸው እዩ ዝመርሐኩም ተባሂሉ። ባዕሎም ለምፅእዋ ጣጣ እዮም። ኣብዚኣ ተንሸማግሉ ግን ምናልባት መፍትሒ ክመፅእ ነይሩ ይኾን እዩ። ምናባዕልና መፍትሒ ክመፅእ ነይሩ ይኾን እዩ። ንስኻ ጌታቸው ዝኾን፣ ደብረፅዮን ዝኾን፣ መንጀሪኖ ዝኾን፣ ኣለሙ ዝኾን ክበሃል ነይሩ። ባዕሎም ከይዶም፣ ውርደት። ህዝቢ ትግራይስ ወላ ሸዋይ ንብሎ ንሕና ኸዚ ሸዋይ ይኾን እዩ፣ እዚ ፌደራል መንግስቲ እዩ ንብሎ። ወላ ካብ ፌደራል መንግስቲ ስለኣና ልመርሐና ሰብ ስለኣና ክምደበልና ካብ ፌደራል ካብዚ ዝኣክል ውርደት እንታይ የለ እዩ? ዓሪፍኩም ተቐመጡ ካብ ምባል እንታይ ኣሎ? 27 ዓመት ኢትዮጵያ ሙሉእ ካብ ለየንቀጥቀጥናዮስ ካብ ዝኾነ ሓድሽ ከዋርዱና ለይረብሑ ሓሙሽተ ሽዱሽተ ሰባት። ስለዚ ኣነ ክኾነ የብሉይ፣ ላብ ልብኹም ተመለሱ። መን? ብፍላይ ሓሙሽተ ሰባት። እስኹም ካብ ዓረኹም ትግራይ ክትዕረ እያ። ክልቲኦኹም ጌታቸው ረዳ፣ ጌታቸው ኣሰፋ፣ ዶክተር ደብረጽዮን፣ ኣለም ጀንጀሪ፣ መን ነው? መን ያስማ? ጀንጀሪ። ሓሙሽቲኦኹም ተትዕርዩ ነይርኩም ብርግጸኝነት ዘብ ትግራይ ተፈጢሩ ነይሩ ክፍፍል ጠጠው ክብል ነይሩ። ወይም ሕጽርዎ። ሓሙሽቲኦኹም ንመላእ ህዝቢ ትግራይ ኣብ ሚድያ ቀሪብኩም ይቕርታ ሓቲትኩም መፍትሒ ናይቲ ጸገም ኮይንና ኣለና፣ ካብ ሎማዓንቲ ጀሚርና ለቒቕና ኣለና፣ ይቕርታ ግበረልና ህዝቢ ትግራይ ተትብሉና ኩላ ትግራይ ክትዕረ ነይራ። ብሓድሻ ምንም ኣፈላላይ ኣይምተፈጥረን ብርግጸኝነት። ኣባኹም እዩ እቲ ሽግር ብግልጺ ክናገረኩም። ልምንታይ ይናገር ኣለኹ ይመስለኩም? ኣነ ነጋዳይ እየ። ዝደልዮ ስልጣን የብለይ ወይ ተውርዱኒ ስልጣን የብልኩም። ምንም ነገር በቃ ነፃ ኮይነ ግን መልእኽተይ የሕልፍ ኣለኹ። ኣብ ህዝቢ ለሎ እዩ። ህዝቢ ልብለኩም ኣሎ እዩ። ናበይነይ ጣጣ ጥራሕ ኣይመስለኩም። ግን ነፃነት ዘለዎ ሓሳብ ከይህብ ግን ካብኡ ኮይና ስለ ዝመፃና ኢና። ኩሉ ግዜ ኣነ ዝዕዘባ ነገር ኣላ፣ ተዓዘቡ። ካብ ቀደም ኣትሒዙ 10 ድዮም ወይ ትሽዓተ ድዮም ወይ 11 ድዮም ስራ ኣስፈፃሚ ናብ ውድብ እንድሕር ወሲኖምዋ እኮ ክሻዕ ጉባኤ እትወርድ ሓንቲ ኣይትንካእ። በቃ እሳ እያ ትቕፅል። ኳኹይ ተተይሉ ኳኹይ ተላመደት ሙሉእ ትግራይ፣ ሙሉእ ትግራይ ትኸይድ። ካብዚኣ ከመይ ኢላ ትኸይድ? ከዚ ኣሰራርሓ እሳ ትኸይድ። ኩላትና ነፃነት ይሃልየና፣ ነፃነት ጌርና ትግራይና እትዓብየሉ እትምዕብለሉ መንገዲ ይፈጠር። ትግራይ ምስ ሓይሊ ሰባ እያ ትሓምቕ ኣላ። ሙሉእ ዓቕሚ ኣለዋ፣ ኢኮኖሚ፣ ማዕድን ኣለዋ፣ ኩሉ ኣለዋ። ታማ ምሕደራ እያ ስኢና እኒኣ። ስለዚ ኣነ በታ ልብላ ኣለኹ መሰረት ናየይ ከይመስለኩም። ኣነ ምስ ብዙሕ ሰብ ስለ ዝዘራረብ፣ ምስ ብዙሕ ሰብ እውን ስለ ዝራኸብ፣ ናይ መላእ ትግራይ ንግግር እዩ ዝናገር ኣለኹ። ናብ ውልቀ ከይመስለኩም። ኣነ ነፃነት ስለለለኒ እየ፣ ነፃ ኮይነ ስለ ዝናገር ኣለኹ፣ ናብ ሙሉእ ትግራይ እዩ። ስለዚ ኣብታ ኣደ ሞይቱ ክምለሳ እየ። ኣብ ታርጌት ከእትይኹም እዮም። ኣቱም ሰብኣይ ተጠንቀቑ፣ ኣቱም ሰብኣይ ሕደጉ ትበሃል መልእኽቲ ሕማቕ መልእኽቲ እያ። እዚኣ ካብ ርእሲ ትግራዋይ፣ ካብ ኣፍ ትግራዋይ፣ ካብ ኩሉ ትልቀቕ። ነፃነት ጌርና ንናገር። የቐንየልና። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። እንታይ እየ ክውስኸላ ዝደሊ፣ ሓደ ሓውና ከልዕል ሰሚዐኒ። ጽግዕተኛ ሓይሊ እናተባሃልና ንሰማማዕ ኣለና ትብል ኣብዚ ጥራሕ ኣይኮነትን ጸኒሓ። ማእኸላይ ዞባ ንስራሕ ምኽንያት ከይደ ነይረ። እቶም ምምሕዳር ናይ ወረዳታት ግዝያዊ ምምሕዳር ዝሃቦም መደብ ሒዞም ተንቀሳቒሶም ክሰርሑ ከለዉ እናተፀረፉ ተሸጊርና ኢሎም። መንግስትኻ ዝሃበካ መደብ ተቐቢልካ ምኻድ ጽግዕተኛ ዘብል እንተኾይኑ፣ መን ዝሃበና መደብ ደኣ ኢና ሒዝና ክንሰርሕ ዘለና ዝብል ኩላህና ክንሓስበሉ ኣለና። ኣራት ኪሎ ዝሃበና መደብ ሒዝና ዲና ክንንቀሳቐስ ዘለና? ሕዚ ዘሎ ግዝያዊ ምምሕዳር ብመስዋእቲ መንእሰይ፣ ብመስዋእቲ ደቅናን ኣሕዋትናን ዝመፀ እዩ። 83 ዓመተ ምህረት ዘጣየሽናያ እውን ብመስዋእቲ ደቂ ህዝቢ ዝመፀ እዩ። ለውጢ የብሉን። ማንም ተኪቡና ኣይኮናን፣ ተቓሊስና ኢና ዘምፃእናያ ኢና ንብል። ፕሪቶርያ ፅዑቕ ዝኾነ ቃልሲ፣ ፅዑቕ ዝኾነ መስዋእቲ ተኸፊሉላ ዝመፀት እያ። ብኣያ ተመስሪታ። ንሳ እንድሕር ኮይና ኮንፈረንስ ጌርና ኣጣቒዕና ዘመስረትናያ ግዝያዊ ምምሕዳር እያ። ጽግዕተኛ ሓድሽ ገዛኢ ሓይሊ እናተባሃለ ዝፅረፍ ጌጋ እዩ። እዙይ እንታይ የምፅእ ዘሎ ሓደጋ? ሓደ ኮይንና ዕዮ ገዛና ክንሰርሕ፣ ዕዮ ገዛ ናይ ፀላእትና ክንሰርሕ የገድደና። ናይ ማትና ገዛእቲ ዝሃቡና ዕዮ ገዛ ክንቅበል፣ ሻንጣ ሒዝና 4 ኪሎ እናኸድና፣ ህዝብና ዝሃበና ዕዮ ገዛ ከይንሰርሕ ፅግዕተኛ እናተባሃልና መዓዝ ኢና ክንሰርሕ? ነውሪ ዝኾነ ፀገም ተራእዩ እውን ኣይፈልጥን። ብመሳፍንቲ ግዜ መሳፍንቲ ትግራይ ነንባዕሎም ምስምማዕ ኣብዮም ፀላኢኦም ከሸማግሎም 4 ኪሎ ከይዶም እዮም፣ እንጦጦ ከይዶም። እዚኣ እያ ተደጊማ ዘላ። ሻንጣ ሒዝካ ማመልከቻ ተሸኪምካ 4 ኪሎ ብመዓልቲ ምኻድ ህዝቢ ትግራይ ይሓፍር ኣሎ። ንሓፍር ኣለና ብሓቂ። ኣብ ወፃኢ ዘሎ ይሓፍር ኣሎ፣ ኣብ ውሽጢ ዘሎ ይሓፍር ኣሎ። ኣቦ ሓጂ ዝበልዋ እውን እዚኣ እዩ። ኣይተሕፍሩና መራሕትና እየ። ካልኣይ፣ ግዝያዊ ምምሕዳር እንድሕር ተጣይሹ ኮይኑ መንግስቲ ሓደ እዩ። ኣብ ሓደ ቦታ ዝህሊ መንግስቲ ሓደ ጥራሕ እዩ። 93 ወረዳታትን ምምሕዳር ከተማ መቐለን ሓዊስካ 94 ምክሪ ቤታት ኣለዉ። ናይ ወረዳታት ምክሪ ቤታት 94 መንግስቲ ኣሎ ክበሃል ይከኣል እዩ። እንድሕር ብሓደ ክልል ዘይጥርነፍ እንተኾይኑ፣ ተፀዋዒነቶም ንሓደ ክልል መንግስቲ ዘይኾን እንተኾይኑ፣ 94 ናይ ወረዳታት መንግስቲ፣ መበል 95 ግዝያዊ ምምሕዳር ኢሎሞ ዘለዉ ካቢነ ዘለዎ ክኸውን እዩ ማለት እዩ። ኣብ ሓንቲ ክልል ይከኣል እንተኾይኑ ግልፂ ይግበርዎ፣ ሕጊ እውን ይተንተን ይተርጎም። እንተዘይኮይኑ ንሕና ንፈልጦ ንክልል ተፀዋዕነት ኮይኑ ወረዳታት ግን ኣብ ወረዳ ዝስራሕ ስራሕ ዝግምግሙ ዝመርሑ ምክሪ ቤታት ምዃኖም ኢና ንፈልጥ። ብኡ እውን ኢና ንድግፎም። ክህልዉ ከለዉ ሓገዝቲ እዮም። ኣንፃር መንግስቶም እንተኾይኑ ግን ሓገዝቲ ኣይኮኑን፣ ዓንቀፍቲ እዮም ዝኾኑ። ንመንግስቶም ክድግፉ ኣለዎም፣ ብመንግስቶም ክምርሑ ኣለዎም። ኣንፃር መንግስቲ ጠጠው ኢልካ ከመይ ኢልካ ኢኻ ፅግዕተኛ ሓይሊ እናበለ ምክሪ ቤት ህዝቢ ዝወከሎም ኣካላት ፅግዕተኛ ሓይሊ እናበለ እንድሕር ምክሪ ቤት ዝፀርፈካ እንተኾይኑ፣ እቲ ክልል መንግስቲ ደኣ መን ሒዙ እዩ ክመርሕ? ክልል ዝበሃል ኣሎ ድያ ማለት? ኩላ ትግራይ ሒዛ እኮ እያ ክልል ትበሃል። ክልል ክመርሕ ብኣፍሪካ ሕብረት፣ ብፌደራል መንግስቲ፣ ብድሌት ህወሓት፣ ብድሌት ህዝቢ ዝተጣየሸ፣ ብድሌት ሰራዊት ትግራይ ዝተጣየሸ ግዝያዊ ምምሕዳር ክልል ከመሓድር እዩ ደው ኢሉ ዘሎ እምበር፣ ኣብ መቐለ ጥራሕ ኣብ ደጀን ቤት ፅሕፈት ኮፍ ክብል ኣይኮነን። ካብ ጫፍ ናብ ጫፍ ኣብ ትግራይ ዘሎ ንሰራዊት ይኹን ንፖሊስ ይኹን ንመምህራን ይኹን ንኩሉ ሓይሊ ክመርሕ ተጣይሹ ዘሎ ግዝያዊ ምምሕዳር እዩ። እሱ እውን ብመስዋእት ህዝቢ ትግራይ ዝመፀ ግዝያዊ ምምሕዳር እዩ። ስለዚ እዙይ ሓሲብና ኣብ ወረዳታት ዘሎ ምክሪ ቤታት ተፀዋዕነቶም ንክልል ምዃኖም ፈሊጦም ክልል ዝህቦም ኣጀንዳ ተቐቢሎም ክፈፅሙ ኣለዎም እምበር፣ ክልል ዝሃበና መምርሒ ኣይንቕበል፣ ክልል ዝሃበና ሽመኛ ኣይንቕበል፣ ሰልፊ ክንወፅእ ኢና ካበይ ዝመፅእ እዩ? ሕገ መንግስቲ ትግራይ እውን እንተኾነ ይፈተሽ። ምክሪ ቤታት ናይ ወረዳ ተፀዋዕነቶም ንክልል እዩ፣ ክልል ምክሪ ቤት። ክልል ምክሪ ቤት ኣብ ዘየለሉ ንግዝያዊ ምምሕዳር ተፀዋዕነቶም ይኸውን። ንመን ደኣ? ንኤርትራ ዶ? ንሱዳን ዶ? ንመን ደኣ ተፀዋዕነት ክህሉ? ኣይከኣልን እዩ። ቀጥታ ወይ ን4 ኪሎ ኢና ተፀዋዕነትና ኢሎም እንተኾይኖም፣ ከምታ ዝኸድዋ ዘለዉ ን4 ኪሎ ኢና ተፀዋዕነትና ይበሉ። እንተዘይኮይኑ ንክልል ክሳዕ ዝኾነ ተፀዋዕነቶም ክልል መንግስቲ ዝሃቦም መምርሒ ተቐቢሎም ክኸዱ ኣለዎም። ሰልፊ ክንወፅእ ኢና፣ ኣይንቕበሎን። ፅግዕተኛ ሓይሊ እዩ ኢልካ ምክሪ ቤት ህዝቢ ዝወክሎም ተወከልቲ ተኣኪቦም ንግዝያዊ ምምሕዳር ከምዚኣ ኢሎም ክፀርፉ ጌጋ እዩ። ካልኣይቲ ሓንቲ ነጥቢ ክውስኾ፣ 50 ዓመት ሙሉእ ተቓሊስና ተኳሽሕና ብነፃነት እንዛረበሉ መድረኽ ንክልከል ኣለና ዝበላ ሓደ መንእሰይ፣ እዚኣ ትሕዝን እዩ። መንእሰይ ሓሳቦም ከውፅኡ ኣለዎም፣ ድምፆም ክስማዕ ኣለዎ፣ መድረክ ክኽልከሉ የብሎም። 50 ዓመት ሙሉእ ተቓሊስና ህዝብና ብነፃ ሓሳብ ዝህበሉ መድረክ ዘይንፈጥር እንተኾይና፣ ዋ፣ እንታይ ደኣ ክንገብር ንቃለስ ኣለና? ወፅዓ ፀሊኡ እንድዩ ይቃለስ ዘሎ፣ ይኳሻሕ ዘሎ። ስለዚ 50 ዓመት ሙሉእ ዝተቓለሰ ህዝቢ መድረክ ኣይዕፀዎን፣ ኣዳራሽ ኣይዕፀዎን፣ መንእሰይ ከዓ ክእከብ ኣይኽልከልን። እዚኣ እውን ኩላህና ህዝቢ ትግራይ ክንቃለሰላ ዘለና ኢና። ካብኡ ወፃኢ ዘሎ ግን ኣብ ውሽጢ ህወሓት ዘሎ ነገር ክዕረ ኩላህና ድልየት ኣለና እዩ። ተዓርዮም ሓደ ኮይኖም እንትቕፅሉ ደስ ይብለና። ዘይኽእሉ እንተኾይኖም ከዓ ብሓሳብ ነፃነቶም ብሓሳቦም በሊፆም ክኸደሎም እምበር ሽም ብምጥፋእ ህዝቢ ትግራይ ከሕፍሩ የብሎምን ዝብል ሓሳብ ንምውሳኽ ደልየ። የቐንየለይ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። መብራህቲ ክነእቱ ኣይንኽእልን፣ ምኽንያቱ ኣብ ማእከል ተቖሪጹ ነይሩ። ብጀነሬተር እውን ኣይከኣልዎን። ናብ ሶላር ኣምፂናዮ ማለት እዩ። ካብታ እንታይ እታ ሶላር ሙሉእ ዓቕሚ ትኽእሎ እያ፣ ለይትን ቀትርን ዝሰርሕ ተባሂሉ ዘይኮነስ ናይ ነዳዲ ክስታይ ንቕንሰሎም ተባሂሉ እሞ ኣብዚ ዘለና ኣካላት ኩልና ተሓጋጊዝና እቲ ፀገም ንፈትሐሉ እንተዝህሉ ዝብል እዩ። ካብ ምንታይ እዩ እቲ ፈንድ ዘለዎም ኩሎም ኣካላት ወሰና ወሰን ዘሎ ክኸዱልና ይኽእሉ ማለት እዩ። ዋላ ሰበያ እውን ተሰርሐ፣ ዛላምበሳ እውን ብኸፊል ሰሪሕናዮ ኢና። ንዓለም ለኸ ቀይሕ መስቀል ዓዲና ኣቲና ማለት እዩ። እዚ ንሰን እውን ብጀነሬተር እዩ ነይሩ። ናብ ሶላር ንምቕያር ንሞክሮ ኣለና፣ ኣብተን ትምህርቲ ቤት ናብ ጥዕና ንምብፃሕ ማለት እዩ። ምናልባት ሓበሬታ ንዘይብልኩም ካብ ቀዳማይ ክሻብ ራብዓይ ተምሃሮ እውን ምዃኑ ስለ ዘለዉ ኣብቲ ብነፃ ኣገልግሎት ዝህቡ መምህራን እሞ ከምኡታት ኣለዉ። ካልኣይ እታ ናይ ፍሬን ተልዓለት ከቢድ ፀገም እዩ። ኣርባዕተ ሓሙሽተ ግዜ ክንፅግኖ ሞኪርና። ሚኒስትር ዴኤታ ክልተ ግዜ ናብኡ መፂና ክንገብር ኢና ጌርናዮ። ናይ ኣጋጣሚ እቲ ዝርዝር ቀሪኣ እምበር ምስ ናይ ፍረወይኒ ምስ ናብቲ ናይ ውቕሮ ካልኣይ መኾኒ ናይ ሽረ ናይ ጀርመን ተራድኦ ባንክ ዝሃበና ሓጋዚ መንግስቲ እያ ነይራ። ዝኾነ ኮይኑ እንታይ ክሕልፍ ተደልየ መልእኽቲ እዚ ናይ ፍረወይኒ መፍትሒ ኣይቐሪኖ መወዳእታ ዘሎ እዚ ፈንድ እውን ተረኺብዎ እዩ። እንታይ ንፅገም ኣለና ግን መሲሉኒ ምናልባት ምክትል ከንቲባ ዞንያ ተዛረቡ ዝብል እውን ሓበሬታ ስለዝሰማዕኩ እዚ ከይንሰርሕ ዝኾነ ተባሂሉ ንኽልከል ኣለና እዩ ማለት እዩ። ኩሉ ወዲና ንመፅእ ናይ ዓለም ባንክ እዩ። ካብኡ ድሓሪ ሓደ ኮነ ኢሉ በቃ ዋላ ቅርሺ ግዛዕ እንዳዕዮም የረብሽዎ ከይንሰርሕ ማለት እዩ። እዙይ እንዳተካ ተስፋይ ዝበሃል ኣካባቢ ዓም ዝገጠመና እዩ። ሕዚ እውን 20 መሬት ንዘይምሃብ ናብ ሶላር ክንሰርሐልና ናብ ጣጣ ንኣቱ ኣለና። ሎም ዓመት ክውዳእ ዝግብኦ። ኣብ ማይ መገልታ እውን ኩለን ዘለዎ ማለት ሓበሬታ ዛት የድልዩኩም። 25 ኪሎ ሜትር ኣግኣዚ ዝበሃል ናብ ፍረወይኒ ዝመፅእ ዝነበረ ማይ ተኸልኪልና ጠጠው ኢሉ፣ ን8 ዓመት ጠጠው ኢሉ እዩ። እና ከምኡታት ኣለዎ እሞ ክትትል ተትገብርሉ ንኣና እውን ሓጋዛይ ዝኾነ እቲ ዘድሊ ምስታይ እውን፣ እተን ሓገዝ እንደሊና ብሓፂር እንታይ ይኹን ዘለኹ ኣብቲ ከባቢ ብምሉኡ ካብ ውቕሮ ጀሚሩ ክሻብ ናይ ዕዳጋ ሓሙስ ዘሎ ኮነ ተባሂሉ ዝተደራጀወ ስራሕቲ ከይስርሑ ኣብ ዝጀመርናዮም ከይዶም እናዕፀው ማሽነሪ ገዛ ዝፀግሙና ኣለዉ እሞ ንሳቶም ተኸታተልዎ እምበር ብምሉእ ተብኡ ዘሎ ከተማታት ዋላ ሓውዜን፣ ዕዳጋ ሓሙስ፣ ማይ መገልታ፣ ተካ ተስፋይ፣ ውቕሮ፣ ፍረወይኒ ኩለን ሕዚ በጀት ዘለዎ ክስታይ ኣለዎን ናያትኩም ትሕብር ጥራሕ ንደሊ ክንደሊ እየ።